መቸም ዝሓለፈ ወርሒ ማለት ብ12 ሰነ 2025 ካብ ኣሕመዳባድ ህንዲ ናብ ሎንዶን ዓዲ እንግሊዝ ትብገስ ዝነበረት ዋነት ኤር ኢንድያ ዝኾነት ናይ ህዝቢ ናይ መጓዓዝያ ነፋሪት ካብ ራንወይ ምስ በረረት ነዊሕ ከይከደት ህይወት 260 ሰባት ለኪማ ከም ዝተሓምሸሸት ምስ ተጋውሐ ዓብዪ ሸፈነ ማዕከናት ዜና ዓለም ስለ ዝረኸበ ዳርጋ ዘይፈለጠ ሰብ የለን እንተተባህለ ምግናን ኣይኮነን። እቲ ዘሰንብድ ሓደጋ በታ ቦይንግ 787 ድሪም ላይነር ዝዓይነታ ዋነት ኤር ኢንድያ ዝኾነት ብኣሜሪካዊ ኩባንያ ቦይንግ ዝፈረየት ናይ መጓዓዝያ ነፋሪት ኣብ ርእሲ እቲ ህይወት 260 ሰላማውያን ሰባት ምልካማ ጠንቂ እቲ ሓደጋ እውን ክፍለጥ ከይተኻእለ ብምጽንሑ ንወለድን መቕርብን እቶም ህይወቶም ዝሰኣኑ ተጓዓዝትን ነበርቲ እቲ ከባብን እውን ድቃስ ዝኸልአን ክትቅበሎ ዘጸግምን መሪር ጽሑፍቶ እዩ ኮይኑ። የግዳስ መባእታዊ ጸብጻብ ናይቲ ብዝምልከቶም ክኢላታት ክካየድ ዝጸንሐ ጠንቂ እቲ ሓደጋ ንምፍላጥ ዝግበር ጻዕርታት ትማሊ ቀዳም ማለት ልክዕ ድሕሪ ወርሒ እቲ ሓደጋ ብ12 ሓምለ 2025 ኣብ ዘውጽኦ ጸብጻብ እታ ነፋሪት ነዳዲ ናብ ክልቲኡ ማለት ናይ የማንን ጸጋምን ሞተር ዝሰድድ መስመር ተዓጽዩ ከም ዝብተኽ ብምግባሩ ግዜ ብዘይህብን ብዘየላቡን ኣገባብ ከም ዝተሓምሸሸት እዮም ዘሰንብድ መግለጺ ኣውጺኦም። ቀንዲ ፓይሎትን ተሓጋጋዚ ፓይሎትን ኣዝዮም ምኩራትን ዝኾነ ጌጋ ከም ዘይገበሩን እቲ ጸብጻብ ኣነጺሩ ጥራይ ዘይኮነ፣ ቀንዲ ፓይሎት ልክዕ እታ ነፋሪት ካብ መሬት ምስ ተንስአት ነዳዲ ናብ ሞተር ዝሰድድ መስመር ከም ዝተዓጸወ ስለ ዘስተብሃለ፣ ነቲ ተሓጋጋዚ ፓይሎት ንምንታይ ደኣ ነዳዲ ናብ ሞተር ዝሰድድ ልጓም ዓጺኻዮ ክብል ናይ ታህዋኽ ሕቶ ምስ ሓተቶ፣ ተሓጋጋዚ ፓይሎት እውን ብስንባደ ኖ ኣነ ከምኡ ኣይገበርኩን ኢሉ ዝመለሰሉ ዝርርብ እውን ኣብ ብላክ ቦክስ ናይታ ነፋሪት እዩ ተሰኒዱ ተረኺቡ። መኣስ እዚ ጥራይ እቲ ክልቲኦም ፓይሎታት ዘይተንከፍዎ ልጓም ወይ መቆጻጸሪ ናይቲ ነዳዲ ዝልእኽ መስመር ካብ ሓደ ካልኢት ወይ ሰከንድ ኣብ ዝውሕድ ግዜ እዩ ክልቲኡ ምዕጻዉ ተረጋጊጹ። ዝያዳ ርድኢት ንኽህልወና እቲ ነዳዲ ናብ ሞተር ዝሰድድ ናይ ልጓም መቆጻጸሪ ልክዕ ነዚ ኣብ ቪድዮ ንሪኦ ዘለና ይመስል። ጠንቅስ ተፈሊጡ። ግዳስ መን እዩ ነዚ ይቕረ ዘይበሃሎ ጌጋ ፈጺሞ? እቶም ፓይሎታት ከም ዘይኮኑ ብኸፊል ተረጋጊጹ እኳ እንተሎ፣ ብዘይክኦም ኣብ እዋን በረራን ምብጋስን ናብ ኮክፒት ማለት ናብቲ ፓይሎታት ኮፍ ኢሎም ዝቆጻጸሩሉ ክፍሊ ዝኣቱ ሰብ እውን የለን። ከቢድን ደቂቕ መጽናዕትን ዝሓትት ግድል። ትማሊ ኣብ ገጻት ኤክስ ማለት ናይ ቀደም ሽሙ ትዊተር ዝኾነ ኣፕሊኬሽን እናገናጸልኩ ብገለ ውልቃውያን ተንተንትን ክኢላታትን ናይ ህንዲ ኣብ ዝቐረበ ጸብጻብ እዩ እምበኣር ኣቓልቦይ ዝሰሓበ ትሕዝቶ ዝረኸብኩ። ኣብቲ ጸብጻብ ናይቶም ብገለ ውልቃውያን ክኢላታትን ተንተንትን ዝቐረበ ግምታዊ እንተታት ኣብ ህይወተይ ንመጀመርያ ግዜ ብዛዕባ ዘመናውያን ቦይንግ ነፈርቲ ሓደ ዘስደምም መግለጺ እየ ኣንቢበ። እቲ መግለጺ ኣሜሪካዊ ኩባንያ ቦይንግ ንኹለን ንሱ ዘፍረየን ነፈርቲ ማለት ተሸይጠን ኣብ ኩሉ ክፋል ዓለም ዘለዋ መገዲ ኣየር ህንዲ ይወንነን መገዲ ኣየር ቱርኪ፣ ሉፍታንዛ ይወንነን መገዲ ኣየር ኢትዮጵያ ብዘየገድስ ንኹለን ብሪሞት ኣብ ኣሜሪካ ኮይኑ ክቆጻጸረን ከም ዝኽእል እየ ኣንቢበ። ክኣምን ስለ ዘይከኣልኩ ዕሙቕ ዝበለ ሓበሬታ ክህልወንን ሓቅነቱ ከረጋግጽን ዝተፈላለዩ ምንጭታት ኣብ ዝተወከስኩሉ ግን ሓቂ እዩ ጥራይ ዘይኮነ ኩባንያ ቦይንግ ኣብ 2003 ማለት ክልተ ዓመታት ድሕሪቲ ኣብ ማናቱ ህንጻታት ንግዲ ዓለም ዝተፈጸመ ብጭውያ ነፈርቲ ዝሰዓበ ግብረ ሽበራዊ ዝተሰመየ መጥቃዕቲ ነፈርቱ ብማዕዶ ክቆጻጸር ዘኽእሎ ፓተንት ወይ ማንጃ ፍቓድ ሓቲቱስ ኣብ 2006 ድማ ሕትኡ ተቐባልነት ረኺቡ። ብማዕዶ ብዝተረቐቐ ቴክኖሎጂ ነፈርቱ ክቆጻጸር ዘኽእሎ ስልጣን ተዋሂብዎ። ኩባንያ ቦይንግ ከምኡ መግበሪኡ ቀንዲ ምኽንያት ንዝተጨውያ ነፈርቲ ብሰላም ንምዕላብ ዝብል ዘእምን ምጉት እዩ ኣቕሪቡ። እሞ እዚ ምስቲ ኣብ ህንዲ ዘጋጠመ ሓደጋ ነፋሪት እንታይ ዘራኽብ ኣለዎ ዝብል ሕቶ ክለዓል ባህርያዊ ይኸውን። ቅድሚ ክልተ ኣዋርሕ ማለት ኣብ ወርሒ ግንቦት 2025 ህንድን ፓኪስታንን ንኣስታት ኣርባዕተ መዓልቲ ዝቐጸለ ጽዑቕን ዳርጋ ኩሉ ዓይነት ኣጽዋራት ከም ከቢድ ብረት፣ ደብዳብ ነፈርቲ፣ መዳፍዓትን ድሮናትን ዘጠቓለለ ከቢድ ግጭት ኣካይደን ነይረን። ምኽንያት እቲ ግጭት ብህንዲ ኣብ ዝውነን ክፋል ናይ ዞባ ካሽሚር ፓሃልጋን ኣብ ዝበሃል ናይ ቱሪስት ቦታ ብገለ ሕሉፋት ዕጡቓት ፓኪስታናውያን ድሕሪ ዝተኻየደ ህይወት 26 በጻሕቲ ዝወሰደ ግብረ ሽበራዊ መጥቃዕቲ እዩ ጀሚሩ። ህንዲ ድማ ከም ግብረ መልሲ ስርሒት ሲንዱር ወይ ኦፐሬሽን ሲንዱር ዝሰመየቶ ናይ ሕነ ምፍዳይ ስጉምቲ ኣብ ልዕሊ ወተሃደራውያን ንቑጣታት ናይ ፓኪስታን ብነፈርትን ድሮናትን መጥቃዕቲ ምስ ፈጸመት፣ ፓኪስታን እውን ከይደንጎየት እያ ግብረ መልሲ ሂባ። የግዳስ ግጭት ናይዘን ክልቲአን ኑክሌራዊ ቦምባታት ዝውንናን ብዘይብኡ እውን ብቐሊሉ ሃደሽ ዝብል ዘይሰናይ ጉርብትናን ዘለወን ሃገራት ብዓለም ደረጃ እውን ኣሰካፊ ስለ ዝኾነ፣ ምትእትታው ኣሜሪካ ዝነበሮ ብ10 ግንቦት ስምምዕ ምቁራጽ ተኹሲ ክገብራ እየን ተገዲደን። ነዚ ምስ ፓኪስታን ዝነበረ ግጭት ምርኩስ ብምግባር እዮም እምበኣር፣ ገለገለ ህንዳውያን ተንተንትን ክኢላታትን ብውልቆም ጭብጥታት ኣሰንዮም ትማሊ ኣብ ዘቕረብዎ ጸብጻብ፣ ህንዲ በቲ ኣብ ልዕሊ ፓኪስታን ዝገበረቶ መጥቃዕቲ ገለ ናይ ኣሜሪካ ትካላት ዘወፈርዎ ጨንፈራትን ማእከላትን ስለ ዝሃረመት እያ። ኣሜሪካ ብመገዲ CIA ጌራ ንቦይንግ ብማዕዶ ነዳዲ ናብ ሞተር ናይታ ነፋሪት ከም ዘይለኣኽ ዓጽዩ ከም ትሕምሸሽ ገይርዋ ዝብል ቁሩብ ክትኣምኖ ዘሸግር፣ የግዳስ ምስቲ ናይ ቦይንግ ብማዕዶ ናይ ምቁጽጻር ክእለት ተራጺሙ ኣካታዒ ዝገብሮ ሃገራዊ ስምዒት ዝዓብለሎ ወገናዊ ስነ ሞጎት ኣቕሪቦም። ኣብ ካልእ ካብ ህንዲ ዝተዘርግሐ ጸብጻባት ድማ፣ ቀንዲ ፓይሎት ናይታ ናይ መጓዓዝያ ነፋሪት ዝነበረ ዓብዪ ተመክሮ ናይ በረራ ዝነበሮ ካፕቴን፣ ናብ ሕክምና ዝተመላለሶ ውልቃዊ ጸብጻባቱ ምርኩስ ብምግባር ናይ ስነ ኣእምሮ ሓገዝን ክንክንን ማለት ሳይኪያትሪክ ትሪትመንት ይረክብ ከም ዝነበረን ኮነ ኢሉ ባዕሉ ነቲ ልጓማት ናይ መቆጻጸሪ ነዳዲ ናብ ሞተር ዓጺዎ ክኸውን ከም ዝኽእልን እዩ ተወሳኺ ኣካታዒ ሓበሬታ ወጺኡ። ካልኦት እውን ቅድሚ ነፋሪት ምብራራ ዝተፈላለዩ ናይ መዕርፎ ነፈርቲ ሰራሕተኛታት ናብተን ነፈርቲ ስለ ዝኣትዉ፣ ገለ ካብኦም እውን ክኾኑ ይኽእሉ እዮም ነቲ ሞላጉም ዝዓጸውዎ እኳ እንተበሉ፣ እንተኾነ ግን ዋላ እውን ምናልባት ቅድሚ ነፋሪት ምብጋሳ ካልኦት ሰባት ነቲ ልጓም ናይ ነዳዲ ዓጽዮምዎ እንተዝኾኑ፣ እታ ነፋሪት ክትብገስን ቁሩብ ክትበርርን ኣይምኸኣለትን ዝብል መርትዖ ስለ ዝቐረበ፣ እቲ ሓሳብ ውዱቕ እዩ ኮይኑ። እቲ ኣዝዩ ዘገርም ክፋል እዚ ሓደጋ፣ ካብቶም ጠቕላላ ኣብታ ነፋሪት ዝነበሩ 242 ዝብዝሖም ተጓዓዝትን ሰራሕተኛታትን፣ ሓደ ኣብ ቁጽሪ 11 ሴድያ ኮፍ ኢሉ ዝነበረ ህንዳዊ መበቆል ዘለዎ እንግሊዛዊ ጥራይ ብህይወት ምድሓኑ እዩ። እቶም ዝተረፉ 241 ግን ብኡ ንብኡ ክሞቱ እንከለዉ፣ ኣብቲ እታ ነፋሪት ዝወደቐትሉ ገዛውቲ ዝነበሩ ሰላማውያን ሰባት እውን ብምልካማ፣ ገሊኦም ክሳብ ሕጂ ኣብ ሆስፒታል ስለ ዘለዉ፣ ቁጽሪ ጠቕላላ ምዉታት ክሳብ 270 ክበጽሕ ከም ዝኽእል ይግመት። እዚ ዘሰንብድ ሓደጋ ኣብ መዓልታዊ ህይወትናን ጉዕዞናን ኣብ ዘይገመትናዮ፣ ዘይተጸበናዮ ድንገት ከጋጥመና ከም ዝኽእል ዘዘኻኽር ከቢድ ጽሑፍቶ እዩ። ሽሕ እኳ ዝተፈላለዩ ክልሰ ሓሳባዊ ግምታትን ጸብጻባትን ይቐርቡ እንተለዉ፣ በዚ ኮይኑ በቲ ግን እቲ ዝካየድ ዘሎ ደቂቕ ምርመራታት ክሳብ ሓደ ዓመት ክወስድ ስለ ዝኽእል፣ ሕጂ ምሉእ ብምሉእ ክብጻሕ ዝኽእል መደምደምታ ናይቲ ጠንቂ ዳርጋ የለን ክበሃል ይከኣል። ከም ነፈርቲ፣ ናብ ጠፈር ዝለኣኹ ሮኬታትን ሳተላይታትን፣ ከምኡውን ሚሳይላት ከይተረፈ ዘፍሪ ዓርሞሸሻዊ ኩባንያ ቦይንግ፣ ንነዊሕ ዓመታት ንዕዳጋ መሸጣ ናይ መጓዓዝያ ነፈርቲ ዓለም ብሒትዎ እኳ እንተጸንሐ፣ ካብዚ ቀረባ ዓመታት ጀሚሩ ግን ብካልእ ዓርሞሸሻዊ ኤውሮጳዊ ኩባንያ ኤርባስ ተዓብሊሉ ጸብለልትኡ ተመንጢሉ እዩ።